ነብሰይ ተሰቢኻ። ተስፋዩ ዘይደክም ጋር፣ ሓንሳብ ከም መሳልል፣ ሓንሳብ ከም ድልድል ዘስግር ካብ ጸበባ። ተመስገን ጥዑም ብኹሉ፣ ትም ኢልካ ጽዒርካ፣ ብዘለካ ተዓጊብካ፣ ንህይወት ትኸስባ። ፍቕርን ምኽርን ለጊስክለይ። ኣጽኒዐያ ነብሰይ ተሰቢኻ። መርሓባ የሕዋተይ። ተስፋዩ ዘይደክም ጋር፣ ሓንሳብ ከም መሳልል፣ ሓንሳብ ከም መርሓባ የሕዋተይ፣ እንቋዕ ብደሓን መጻኹም። ሕጂ ብኣምሆይ ናይ ሞያ ኣምጽኤ ነይረ። ኣብ 8 ወርሒ ብሉጽ ሞያ ክትገብሮ ትኽእል ኣብ ጀርመን ማለት እዩ። መብዛሕትና ኣብኡ ገሊጸዮ ኣለኹ ኣየናይ ሞያ ከም ዝኾነ። ከም ንኣብነት ጥራይ ኣምጽኤዮ እምበር ካልእ ከማን ኣሎ ብዙሕ ማለት እዩ። ብሕልፊ ኣብ ናይ ቴክኖሎጂ ዓለም ትፈትዉ እንድሕር ኮይንኩም ወይ ቴክኒክ ትግደሱ እንድሕር ኮይንኩም ማለት እዩ። መብዛሕትና ናይ 3 ዓመት ኢና ንፈልጥ፣ ወይ ናይ 2 ዓመት ከማን ኣሎ፣ ግን መብዛሕትኡ ኣውስቢልዱንግ ኣብ ጀርመን ናይ 3 ዓመት እዩ። ግን ኣብዚ እዋን እዚ ብዙሕ ሓደሽቲ ኣውስቢልዱንግ ኣሎ። ብጠቕላላ ክብለኩም ዝደሊ፣ ጎደሎ ዝኾነ ከማን እዚ ክትፈልጡ እንድሕር ደሊኹም ከኣኒ ዝበለጸ ቅድሚ ኩሉ እቲ ናትኩም ተውህቦ እንድዩ ኣገዳሲ፣ እቲ ናትኩም ኢንትረስት ኣገዳሲ እዩ። ናብቲ ኦም በብዓይነቱ ኦርጋኒዜሽን ናይ መንግስቲ ኣለዉ፣ ወይ ድማ ከምቲ ኣብቲ ሓደ ቪድዮ ዝበልክዎ ኤክሲቢሽን ኣሎ፣ ኣውስቢልዱንግ፣ ናይ ኣውስቢልዱንግ ተገዳስነት ዘለኩም ክትሓቱ ኣለኩም። ወይ ድማ ኣብ ኢንተርኔት ሪሰርች ክትገብሩ። ኣብ ኢንተርኔት ከማን ብዙሕ ሓበሬታ ኣሎ። ከመይ ጌርካ እቲ ኣየናይ ኣውስቢልዱንግ እዩ ምሳይ ዝኸይድ፣ ምሳይ ዝሰማማዕ ኢልካ ከማን ኣብኡ ሊንክ ሓዲገልኩም ኣለኹ እንዶኒ፣ ግን ብዝያዳ ኣብ ጉግል ሕተቱ። ንጉግል ዝሓተትኩሞ ከኣኒ ዝኾነ ነገር የምጻልኩም ማለት እዩ። እቲኦም ከምኡ ተመክሮ ድሮ ዘለዎም ከኣ ኣብቲ ኮመንት እንተትሓድጉልና ጽቡቕ ነይሩ። ፕርከ ብዙሕ ብውሽጢ ሓቲትኒ ዝያዳ ሓበሬታ ሃብና። ኣነ ግን ከም ንኣብነት እየ፣ መበገሲ እየ ዘምጻልኩም። ዝኾነ ቪድዮ ናተይ መበገሲ እዩ እምበር ናይ ኩሉ ሕቶ ክምልስ ይኽእል ከኣ ማለት ኣይኮነን። ኣነ ንባዕለይ ሪሰርች ዝገብሮ እዩ። እስኻትኩም ከኣ ሕጂ ሓደ ኮመንት ነይሩ፣ ንኣብነት፣ ከም ንኣብነት እየ፣ ኣነ ፊራሻይን ኣለኒ እሞ እንታይ ኣሎ ነዋልድ ናይ 1 ዓመት ኣውስቢልዱንግ? ኣነ ሕጂ ስኒ ናይ ኩሉ ኣውስቢልዱንግ ክፈልጥ ኣይክእልን እየ። እዝን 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 ኣሎ ክብለኪ ይክእልን እየ፣ ይቕሬታ። ፕርከ ናትኪ ተውህቦ እንታይ እዩ? ናትኪ ክእለት እንታይ እዩ? ቋንቋ ኣየናይ ክትኽእሊ? ኣየናይ ሌቭል እዩ እቲ ቋንቋ ትኽእልዮ? ቅድሚ ሕጂ ኸ ክንደይ ክላስ ወዲእኺ? እዚኢታት ኩሉ ኣገዳሲ እዩ ኣብ ዝኾነ ኣውስቢልዱንግ። ኡንድ ካብ ኩሉ ከኣኒ እንታይ ተገዳስነት ናትኪ? ማለት ስኒ ዝኾነ ስራሕ ክትሰርሕ ከለኻ ንገንዘብ ኢልካ ኣይኮንካን ክትሰርሖ ዘለካ። መጻኢ እንድሕር ክህልወካ ደሊኻ ካብ ብልቢ ማለት ደስ ክብለካ ኣለዎ እቲ ስራሕ። ንገንዘብ ኣየናዩ ገንዘብ ዝያዳ ዘምጽእ ኢልካ ከማን መጻኢ የብሉን። ፐርከ መዓልታዊ 8 ሰዓት ወይ ዝያዳ እንድሕር ትሕልፈሉ ኮይንካ ኣብኡ ስኒ ምስቲ ግዜ ክስልችወካ ይኽእል እዩ፣ ክትጸልኦ ኢኻ። ከምኡ ከኣኒ ኣብ ዝኾነ ስራሕ ከኣ ብዙሕ ቻሌንጅ ኣሎ። ስለዚ እቲ ዝበለጸ ብጠቕላላ ኣብ ዝኾነ ዓዲ ዘለኹም ናይ ጀርመን ጥራይ ኣይኮነን ምሕታት ኣብቲ ኦርጋኒዜሽን። ኣብዚ እዋን እዚ እቲ ሲስተም እንዳቐየርዎ እዮም ዝመጹ ዘለዉ ኖ። እቲ ክላሲካል ኣውስቢልዱንግ ናይ 3 ዓመት ከም ቀደሙ ኣሎ፣ ግን ካልእ ሓደሽቲ ከኣኒ ኣውስቢልዱንግ ኣሎ። ምስዚ ናይ ቴክኒካል፣ ያ፣ ዲጂታላይዚንግ ግዜ፣ ቅድሚ ሕጂ ዘይነበረ ኣውስቢልዱንግ ከማን ብዙሕ ኣሎ በብዓይነቱ። ብሕልፊ እቲኦም ከምኡ ተገዳስነት ዘለኩም ኣብ ካልእ ኢንዳስትሪ ከማን ከምኡ። ስለዚ እቲ ኣነ ከማኽረኩም ዝኽእል እቲ ናተይ ቪድዮ መበገሲ እዩ እምበር፣ ሕጂ ነፍሲ ወከፍ ዝሓተተንስ እዚኣ ናተይ ከ እንታይ ትግምትዮ? ወላ ሓደ ከኣ ናትኩም ኣይፈልጥን እየ። ስለዚስ በብሓደ ክነግረኩም ኣይክእልን እየ፣ ክብለኩም ይደሊ። ግን ናይዚኣ ኣውስቢልዱንግ መሊሰ ሓቲተልኩም ኣለኹ፣ መታን ዝያዳ ሓበሬታ ክህልወኩም። ንሳ ከኣ ብልጽቲ ኮይና ስለ ትስምዓኒ፣ መሊሰ ነቲ ሰብ ከምኡ ዝተምሃረ ሓቲተልኩም ኣለኹ። እንታይ፣ ከመይ ገይሮም ደኣኒ፣ ቀዳማይ ነገር እሱ ስራሕ ነይርዎ፣ ደሓር መንግስቲ ወጺኡ ካብቲ ስርሑ ማለት እዩ። መንግስቲ ሽዑ ይኽእልዎ ነይሮም። ድሕሪኡ እሳት ሽዑኡ እንታይ ኣማራጭ ኣሎ ኢሉ እቲ ቤራቱንግ ኣብኡ ወሲዱ ማለት እዩ። ኣነስ ከምዝን ከምዝን ደስ ምስ በለኒ ኢሉ። ኣብ ከምኡ ከዓ ዕድል ከዓ ወሳኒ እዩ። ኣቀራርባ ወሳኒ እዩ። ምስቲ ናትካ ዘማኽረካ ኣብ ናይ መንግስቲ ከማን ስኒ ተገዳስነት ኣለዎ ድዩ ንዓኻ ክሕግዘካ? ሓደ። ካልኣይ ነገር ከዓ ኣቀራርባ ማለት እስኻ ኸማንስኒ እቲ ኣቀራርባኻ ናብኡ ክትከይድ ከለኻ ከምዚ ሲሪየስ ክትከውን ኣለካ። ከምዚ ምሻለኩም ኣካዳድና ድዩ ኣቀራርባ ድዩ እቲ ጀርመን ዘለካ ከዓ ብፅፉፍ ክትዛረብ ኣለካ። እቲአን እቲ ትኽእሎ ክትቀራረብ ኣለካ። ኣቐዲምካ ከዓ ባዕልኻ ኢንፎርሜሽን ሓቲትካ ክትጸንሕ ኣለካ። ስቕ ኢልካ ኸይድካ ስኒ እስከ እንታይ ትብለኒ ዘይኮነስ እስኻ ኸማን ንባዕልኻ ክትብገሰሉ ኣለካ። እንድሕር እስኻ ዘይተበገስካሉ ዝኾነ ነገር እሳቶም ስኒ እዚ ንዚ ንዓኻ ጽቡቕ እዩ ክብሉኻስ ከቢድ እዩ። ስለምንታይ እሱ ኸማን እቲ ኣብቲ መንግስቲ ዝሰርሕ ስኒ ኣይፈልጠካን እዩ። ስለዚ ስኒ እስኻትኩም ሓደ ነገር ከማኽረኩም ዝደሊ ኣነ፣ እስኻ ባዕልኻ እቲ ዕዮ ገዛ ክትገብር ኣለካ። ቅድሚ፣ በርከ ብምንታይ ኢኻ ከምኡ ዝብለኩም ዘለኹ? ሕጂ ንኣብነት ከምዚ ሕቶስ ምሳይስ እንታይ እዩ ዝኸይድ? ንዓይ ክትሓትኑ ከለኹም፣ ነቲ ኣብ መንግስቲ ዝሰርሕ ዘሎ ሰብ ከምኡ ክትሓትዎ ከለኹም ከቢድ እዩ። በርከ ናትካ ኢንትረስት፣ ናትካ ድሌት፣ እቲ ካልኣይ ሰብ ወይ ሳልሳይ ኣካል ክፈልጦ ኣይክእልን እዩ። ሕጂ፣ እሱ እንታይ ኢልኒ፣ ንዕኦም ሓቲተዮም፣ እሳቶም ከዓ ኦኬ ምስ በሉኒ ክንከፍለልካ ኢና ኢሎምኒ። እሳቶም ኦኬ ምስ በሉኒ ነቲኦም ትምህርቲ ኮንታክት ገይሩ ማለት እዩ፣ ወይ እሳቶም ኣራኺቦሞ። Und dann፣ ሓደ መዓልቲ፣ ከምዚ ፕራክሲስ ኢሎም ዓዲሞሞ ማለት እዩ። ምስቲኦም ትምህርቲ ኣብ ማንሃይም እዮም፣ ግን ኣብ ካልእ ዓዲ ኸማን ኣለዉ እሳቶም። እቲኣ ሊንክ ኣብቲኣ ሓንቲ ቪድዮ ሓዲገልኩም ኣለኹ። እሳ ረኣይዋ፣ ሓደ መዓልቲ ተዓዚቦሞ ማለት እዩ። ምስ ሓደ ሰራሕተኛ ካብቲኦም ካብ ሓደ ገዛ ንበሎ ቮዳፎን ንበሎ ናይ ቴክኒክል እንድዩ፣ ከምዚ ዝብለኩም ዘለኹ ናይ ኢንተርኔት ኢንስቶል ክትገብር፣ ከመይ ጌርካ ኣይንሪሽትን ትገብር፣ እቲ ሴቲንግ ከመይ ኢኻ ትገብሮ። ምስኡ፣ ንኮ ምስኦም ተበጊሱ ሙሉእ መዓልቲ ተዓዚቦሞ ማለት እዩ። እሳ እያ እቲኣ መርመራ ነይራ። እንታይ ደኣ እሞ ገይሮም ኣብኡ እንታይ ጌርካ ኣብኡ ኢለዮ። ያ በቃ ኣብኡ ይልእኸኒ ነይሩ ከም ሓጋዚ ምስኡ ውዒለ። እዚ ኣምጻለይ እቲ ኣቑሑት ሽሙ ክትፈልጦ ኣለካ፣ ስክሩ ድራይቨር፣ እዚ መፍትሒ ምሻለኩም እዚ፣ ሽኻውምትስየ ድዩ ገለ ድዩ ዝኾነ ኣቑሑት ከማን ኣቐዲምካስ ክትፈልጦ ኣለካ። ወይ ካብል ኣምጻለይ፣ እቲ ገመድ ኣምጻለይ፣ ካብል ይበሃል። ኬብል ብእንግሊዝ ብጀርመን ካብል ይበሃል። ኣምጻለይ ክብለካ ከሎስ ክትረዳዳእ ኣለካ። ሕጂ እዚ ኢታት እንድሕር ዘይትፈልጦ ኮንካ፣ እንታይ ኢኻ ትብለኒ ዘለኻ ገለ እንድሕር ኢልካ ድሮ እቲ ናትካ ዕድል ይቕንስ ኣሎ ማለት እዩ። እቲ ቋንቋ ስኒ ክሳብ ክንደይ ብቑዕ ናትካ ምስቲ ሰብ ምሳኻ ዝውዕል፣ ጽቡቕ ስእሊ ክህልዎ ኣለዎ። እሱ ከዓ እዩ ሽዕኡ ነቲኦም ስራሕ ወይ ነቲኦም መንግስቲ ዝብሎም፣ እወ፣ እዚ ስኒ ድሓን ተስፋ ኣለዎ፣ ነዚስ ክንምህሮ ንኽእል ኢና፣ እዚ ሰብ እዚስ ይጠቕመና እዩ፣ ገለ እሶም እዮም ሽዕኡ ዝውስኑ ማለት እዩ። ምስቲ ናትካ ግን ኣብ ከምኡ ከዓኒ ከም ዝብለኩም ዘለኹ ብዙሕ ነጥብታት እዩ። ጠባይካ፣ ኣቀራርባኻ፣ ማለት ብነብስኻ፣ ዝተኣማመንካ ከለኻስ ግን ትሕትና ከዓ የድልየካ እዩ። ከምዚ ደፋር እንድሕር ኮንካ ከማን ደስ ኣይብሎምኒ። ብጠቕላላ ብሕልፊ እንድሕር፣ የሓድሽ ኮንካ ኣብቲ ስራሕ ኣብ ዝኾነ ስኒ ከምዚ እቲ ሰብ ዝብለካ ኸትሰምዕ ዲኻ፣ ብሰዓትካ ትመጽእ ዲኻ፣ እዚኢታት ስኒ ኖርማል ኩሉ ፍሉጥ ክኸውን ኣለዎ። ግን መሊሰ ይነግረኩም ማለት እዩ። እቲኣ መዓልቲ እያ ወሳኒት፣ ምስኡ ትውዕሉ፣ ምስቲ ሰብ፣ ስራሕ ዘርእየኩም ማለት እዩ። እሱ ከዓ ኒኡ ኦኬ ሪኮመንዴሽን ዝህቦም፣ ዋ፣ እዚ ስኒ ድሓን እዩ ዝመስል፣ ነዚ ያ፣ ክጠቕመና ይኽእል እዩ ወይ ይኽእሎ ይኸውን ኢሎም፣ ኦኬ ይብልዎም። ሽዑ 8 ወርሒ ይምህርኹም። 8 ወርሒ ምስ መሃርኹም ከዓኒ እቲ ዕድል ስራሕ ክትረክብ ከዓ ብጣዕሚ ላዕሊ እዩ። ናይ ከምኡ ስራሕ እንድሕር ደሊኻ ከዓኒ ናይ ግድን ፊራሻይን የድልየካ እዩ። በርከቲኦም ስራሕ ድሓር ከማን እንድሕር ተቐቢሎምኻ፣ ክንደይ መሃያኻ ገለ ክብሎ ይከኣልኩን። ሓቂ ሓይሽ ብርከ እዚ ብዙሕ እዩ ከምኡታት ክሓቶ። 2 ወርሒ ጥራይ ሰሪሑ እዚ ሰብ ዝብለኩም ዘለኹ ግን መሃይኡ ክሓትት ተሰኪፈ። ኣብ ኢንተርኔት ከምዚ ዝረኣኽዎ ግን ብሉጽ መሃያ እዩ። ከባቢ ክንደይ እዩ? 53 ድዩ? ኣብቲ ቪድዮ ጽሒፈ ኣለኹ። ፕላስ ማይነስ ፕርከስኻ ሕጂ ከም ጀማሪ፣ ጎደሎ ይኸፍሉኻ ኾኑ። 53,000 ክብል ከለኹ ግን ኣብ ዓመት ማለት እዩ። ኦፍ ኮርስ ያ PA ኢለ ጽሒፈሉ ኣለኹ። ፔር ኣኑም ማለት እዩ። ኣብ ዓመት and፣ ያ ግን ቀንዲ እስኻትኩም ቅድሚኡ ኢንፎርሜሽን ክትገብሩ ኣለኩም። ኣነ ከዓ በብሓደ ነናትኩም ሕቶ፣ ክምልሰልኩም እንድሕር ኮይነስ ንባዕለይ መሊሰ ሪሰርች ክገብር ኣለኒ። ስለዚ እዚ ናትኩም ዕዮ ገዛ እዩ እንድሕር ተገዳስነት ኣለኩም ኣብ ከምኡ ማለት እዩ። ወይ ምስ ካልኦት ከምኡ ተመክሮ ዘለኩም ኣብኡ ኮመንት ሓድጉ፣ ካልእ ሰብ ከዓ ይምልሰልኩም ይኸውን። ኣብዚ ኣብ ክልቲኡ ትሓድግዎ፣ ኣብ ቲክቶክን ኣብ ዩትዩብን ትሓድግዎ። ሽዑ ዝረኣዮ ሰብ ከኣ መን ይፈልጥ፣ ከምኡ ተመክሮ ዘለዎም ከኣኒ ኣብኡ እንተዝምልሱልና ደስ ምስ በለኒ። ማለትስኒ ብዙሕ ግዜ ንዓና ዘጸግመና ናይ ነዊሕ ኣውስቢልዱንግ ስለ ዝኾነ እቲ ሰብ ኣውስቢልዱንግ ዘይገብር። ብኸምኡ ከኣኒ እየ ብልጽቲ ረኺበያ። ቀዳማይ ነገር፣ ያ፣ 8 ወርሒ ጥራዩ፣ ካልኣይ ነገር ጽቡቕ እዮም ዝኸፍሉ። ሳልሳይ ነገር፣ ያ፣ ማኪና ናይ ስራሕ ይህቡኻ እዮም ማለት እዩ። ደሓር ምስ ጀመርካ፣ እዚ ሰብ እዚ ሕጂ ዝተላለኽዎ ብናቱ ማኪና እዩ ዝሰርሕ ዘሎ። በርከቲኣ ማኪና ተኣዚዛ ኣላ፣ ሓዳሽ እዮም ዝህቡኻ። ደሓር ምስ መጸት ከኣ ሕጂ ብናቱ ፕራይቨት እዩ ዝሰርሕ ዘሎ፣ ግን ንግዚኡ ጥራይ ማለት እዩ። ደሓር ከኣ ናይ ስራሕ ይህብዎ ማለት እዩ። ንባዕሉ እሱ ሕጂ እቲ ኣቀራርብኡ ብጣዕሚ ከምዚ ክስታይ እዩ፣ ከምዚ፣ ያ፣ ፍሬንድሊ፣ ምሻለኩም እቲ ፍሬንድሊ ብትግርኛ እንታይ እዩ? ትሕትና ኣለዎ። ያ፣ ምቕሉል ሰብ እዩ። ጀርመን ግን ጽቡቕ ኣይክእልን እዩ፣ ሓቂ ሓይሽ ግን ደሓን እዩ። ማለትስ ይረዳዳእ እዩ፣ ግን ከምዚ ብሉጽ ጀርመን ስነ ኣይኮነን። ብኸምኡ እየ ከማን ንዓኹም ዘኪረኩም ክትጠቕመኩም ትኸውን እያ ኢለ። ብርከ ከመይ ገይሩ ደኣ ነዚ ጀርመን ዘይክእል ከምዚ ስራሕ ሒዙ ኢለ ገሪሙኒ። ያ፣ ብኸምኡ እየ ሓቲተዮ ማለት እዩ። እቲ ምርድዳእ ከኣ ምስ መን ምስ መን እዩ ዘድልየካ ደሓር? ቀዳማይ ነገር ምስቲኦም ትምህርቲ ትመሃሮም፣ እቲአን 8 ወርሒ። ካልኣይ ነገር ምስቲኦም ስራሕ ዝህቡኻ ክትረዳዳእ ኣለካ። ሳልሳይ ነገር ሕጂ ንኣብነት ዝኾነ ጸገም እንድሕር ኣሎ ከማን፣ እቲ ክስታይ ኣብቲ ክላየንት እዚ እንታይ እዩ ዝበሃል? ዓሚል ፕራይቨት ገዛ እንዲኻ ትኸይድ። ሽዑ ናብቲ ዓሚል ክትከይድ ከለኻ ውፅ ገለ እንድሕር ኣሎ ከማን ምስቲ ዓሚል ከማን ክትረዳዳእ ኣለካ። እንድሕር ገለ ጸገም ኣለካ ከማን ናብ ስራሕኻ ደዊልካ ምስኦም ብስልኪ ክትረዳድኦም ኣለካ። እዚ ናይ ኮምፒውተር ናይ ገለ ከዓ ከሸግረካ የብሉን። ዝኾነ ኣብ ላፕቶፕ ገለ እዩ ዝገብሮ። ኣዚ በቲ ላፕቶፕ እዩ ዝሪኦ። እቲ ኢንተርኔት ኮኔክሽን ኣሎ ድዩ ገለ ይሪኦ ነይረ ከመይ ከም ዝሰርሕ። እቲ ኢንተርኔት ኮኔክሽን ጥዑይ ድዩ፣ ብርቱዕ ድዩ፣ ይሰርሕ ድዩ፣ ኣብ ሓደ ላፕቶፕ እዩ ዝሪኦ። እዚኢታት ከዓኒ፣ ኣብ ከምዚኢታት ከዓኒ ክትፈርሕ የብልካን። ማለት ዝኾነ ናይ ቴክኒክ ስኒ ደፋር ክትከውን ኣለካ። And ሎጂክ ከዓ ክትሓስብ ኣለካ። And ሓላፍነት ከዓኒ፣ ናይ ሓላፍነት ዘለዎ ስራሕ ከዓኒ እዩ። በርከ፣ ኣበይኻ ነዃል ክትእቱ ዘለካ፣ እቲ ገመድ ከመይኻ ክትስተኻኽሎ ዘለካ፣ እዚኢታት ስኒ ኩሉ ኣገዳሲ እዩ። ቀንዲ ከዓ ቋንቋ and ሎጂክ ኣተሓሳስባ and ናይ ቴክኒክ ምፍታው ማለት እዩ። ስለዚ፣ ፈትሽዋ እቲኣ ቪድዮ፣ መሊሰ፣ ስለ እዚአን ሕቶታት ዝሓተትኩ እየ መሊሰ ዝብለኩም ዘለኹ። ኣብኡ ከዓ ዝተመሳሰለ ኢንፎርሜሽን መሊሰ ክሪኦ እየ እሞኒ። ያ፣ በቃ፣ und dann፣ እንታይ ድዩ መሲልኩም ከዓኒ የሕዋተይ፣ እንድሕር፣ እዚ ንዓኻ ዘይጠቐመካ ከማን ስኒ ካልእ እንታይ ኣሎ ኢልካ ከማን ኣብ ኢንተርኔት ሪሰርች ክትገብር ኣለካ። በርከቲኦም ኣርባይትስኣምት ወይ እቲኦም ጆብ ሴንተር ስኒ ባዕሎም ብሕልፊ ዝኽፈል እንድሕር ኮይኑ ባዕሎም እዝን እዝን ኣሎ ገለ ክብሉኻ ኣይክእሉን እዮም። እስኻ ፈትሽ ኢኻ። ቅድም ባዕልኻ፣ እቲ ትደልዮ ክትፈልጥ ኣለካ። እቲ ትደልዮ ከይፈለጥካ እንድሕር ስቕ ኢልካ ኸይድካ፣ እስከ እንታይ ተማኽሩኒ ጥራይ እንድሕር ኢልካዮም፣ ቀዳማይ ነገር ግዜ ክንድዚ ኣይወስዱልካን እዮም ንሓደ ሰብ። ካልኣይ ነገር ከዓኒ፣ ኣብ ከምዚ እስኻ ባዕልኻ ክትብገሰሉ ኣለካ። እሳቶም ብዙሕ፣ ያ፣ እንታይ፣ ከመይ እሞ ክብለኩም እየ፣ ከከም ተገዳስነቶም እንድዩ። ኣብ ከምዚ ዓይነት ቤሩፍ ግን፣ እቲ እስኻ ክትደፍኦም ኣለካ። ማለት ዶኖ እንድሕር ኢሎምኻ ከማን መሊስካ ክትሓትት ኣለካ። ኣነ ግን እዚኣ እያ ተገድሰኒ። ብርከ እሳቶም እንድሕር ካብኦም ብሕልፊ ትነብር ኮይንካ፣ ካብቲ ሊስታ ወርሓዊ ትወስዶ ገንዘብ ክትወፅእ እዮም ዝደልዩኻ። ንዕኦም ስኒ ኣገዳሲኡ፣ ያ፣ ቀልጢፍካ ስራሕ ክትረክብ። ስለዚ፣ ኣብ ክንዲ ቀልጢፍካ ሳይት ኣርባይት ትጎይ ወይ ገለ፣ እቲኦም ሕጂ ኣብዚ እዋን እዚ ስራሕ ዘይብሎም ከም ዕድል ከማን ክትርእይዎ ትኽእሉ ኢኹም። ማለት እዚ ዕድል፣ እንድሕር ካብኦም ትነብሩ ኣለኹም ዝያዳ ዕድል ኣለኩም። ስራሕ እንድሕር ኣለካ ኣብዚ እዋን እዚ ግን፣ ብዙሕ ኣይግደሱልካን እዮም። ንስኻ ደኣ ስራሕ ኣለካ እንዶኒ። በርከ ንሳቶም ኣብቲ ሊስታ ጥራይ ኣይትሃሉ። ተረዲእኻኒ? ስለዚ ሕሰቡሉ ኢኹም። ያ፣ ስራሕ ዘለዎ ሰብ፣ ግን ከምኡ ዝደሊ ከዓኒ ክተመኽንዩ ኣለኩም። እዚ ስራሕ ዘለኽዎ ምስ ሕቖይ ኣይከይድን እዩ። ከምዝን ከምዝን ጸገም ኣለኒ፣ ስለዚስ መጻኢ ዘለዎ ስራሕ እየ ዝደሊ፣ ሕቖይ የሕመኒ ኣሎ ዲኻ ኢልካ ወይ ምሻለኩም ዝኾነ ምኽንያት ጌርኩም፣ ሱቕ ኢልካ ኣነስ ኣይደልን እየ፣ ዝበለጸ ስራሕ እየ ዝደሊ ዘይኮነስ፣ ክተመኽንያ ኣለካ ማለት እዩ። ንመጻኢ ስኒ ከቢድ እዩ ከምዚ ክሰርሕ። ስለዚ ስኒ ሞያ ዘለዎ ስራሕ እዩ ደስ ዝብለኒ፣ ኢልካ ከዓኒ እንድሕር እቲኦም ስራሕ ኣብ ኣማዞን ወይ ኣብ ዝኾነ እንዳባኮ እንዳገለ፣ ጉልበት ስራሕ ዝያዳ ዝኾነ፣ በጃኹም ኣነ ከምዝን ከምዝን ሰሚዐስ ኣነ ተገዳስነት ኣለኒ፣ እንታይ ክትሕግዙኒ ትኽእሉ ኢልካ ከዓኒ ተመኽኒ። ኡንዳን በብዓይነቶም ሴንተር ኣሎ። ንኣብነት፣ ኣብዚ ከባቢና ሕጂ ኢቤ ዝበሃል ኣሎ፣ ኣብ ካልእ ከተማ ከማን ኣለዎ መስለኒ ከምቲ ዝርድኣኒ። ብጠቕላላ ግን ኣብዚኦም ኦርጋኒዜሽን ዝሕግዙ ኣበይ ክሓት ይኽእል ኢልካ ከዓ ንዕኦም ትሓቶም። ኣብቲኦም ኦርጋኒዜሽን ምሻለኩም ከምዚ ካሪታስ ይኹን ንኣብነት ንዕኦም ትሓቶም። እሳቶም ኣይኮኑን ዘማኽሩኻ፣ መን ኣሎ ናይ ቤሩፍ ከማኽረኒ ዝኽእል። እዚ ኤክሲቢሽን ዝበልኩኹም ከዓኒ፣ ኤክሲቢሽን ከዓ እዚ ሜስን ማለት እዩ። ኣብዚ ዓቢ ከተማታት ብሕልፊ ኣለዎ። ሓንሳብ ኣብ ዓመት ድዩ ወይ ኣብ ከክልተ ዓመት ድዩ ኣለዉ። ባዕልኹም ክትብገስሉ ኣለኩም። እቲኤን ዘለዋ፣ ክስታይ ጥራይ፣ እቲ ክላሲካል ኣውስቢልዱንግ ጥራይ ኣይኮነን ዘሎ ክብለኩም ይደሊ። ናይ ኣዋልድ ድዩ ናይ ኣወዳት? ከምዚ ሕጂ ኣነ ጓል እየ እሞ እንታይ ተማኽርኒ ክትብሉኒ ንዓይ ከቢድ እዩ። ካብ ርሑቕ እዝን እዝን ግበሪ ክብለካ ኣይክእልን እየ። ኣይፈልጥን እየ ናትኪ ወላ ሓደ ክላስ ኣይ ናይ ወዲ፣ ከማን እንተዝፈልጥ ከማን ስኒ ከቢድ እዩ። ባዕለይ ስኒ፣ ዕዮ ገዛ ክትህብኒ ዘለኺ። ስለዚ ከምኡታት ከዓኒ ኣብ ኮመንት ብዙሕ እንዲኹም ሕቶ ትሓትጉለይ፣ ግን ኩሉ ከዓ ክፈልጥ ኣይክእልን እየ። መበገሲ እዩ ኩሉ። ዝኾነ፣ ክስታያት ዝገብረልኩም ሊንክ፣ ኣብ ገሊኡ ሊንክ ይሓድገልኩም እየ፣ ኣብ ገሊኡ ኦርጋናይዜሽን ይነግረኩም እየ። ባዕልኹም ኢኹም ክትሓትሉ ዘለኩም ብዝያዳ። መቸም የቐንየለይ፣ ሰሰናዩ ትምንየልኩም። ተስፋ ይገብር እዚኢታት ክጠቕመኩም። እንድሕር ጠቒመኩም ከዓ ሼር በልዎ። ሓቂ ሓይሽ ኣብዚኣ እዩ ዝረኣይ እቲ ቪድዮ እምበር ኣብቲ ዩቲዩብ ኣይረኣይን እዩ ዘሎ። እዚ ከዓ ቀጻሊ እየ ዝብለኩም። ሕቶ ብውሽጢ ግን ብክሽታ እዩ ዝመጻኒ። ከም ኩሉ ግዜ ብውሽጢ ኣይትጽሓፉለይ ከዓ ክብለኩም ይደሊ። ኢላ ኣብቲ ዩቲዩብ ኢኹም ትሓድጉ። ሓደ ሕቶ ብብዝሒ እንድሕር መጺኡ ካልኣይ ፓርት፣ ሳልሳይ ፓርት ክሰርሕ ይኽእል እየ። እንድሕር ዓቕመይ ኮይኑ ማለት እዩ፣ ክምልሶ እንድሕር ክኢለ ወይ ካልእ ሰብ ከዓ ይምልሰልኩም ማለት እዩ። ካልእ ሰብ መታን ክምልሰልኩም ግን ከዓ ኣብ ክልቲኡ እንተ ሓዲግኩሞ ጽቡቕ ይብል። ኣብ ቲክቶክ ብዝያዳ ሰብ ስለ ዘሎ እቲ ዩቲዩብ ብዙሕ ኣይረኣይን እዩ። እንተሪኦሞ ከማን ነዊሕ ኣይርእይዎን እዮም። እቲ ኮመንት ከማን ብዙሕ የለን ኣብኡ። ስለዚ፣ ከምኡ ጥራይና ከም ፕላትፎርም ክንጥቀመሉ ንኽእል። ኣነ ግን ነፍሲ ወከፍ፣ ብውሽጢ ዝጸሓፈለይ፣ እዚ ጸገም ኣለኒ፣ እዚ፣ መንግስቲ ጽሒፍለይ፣ እዚ ጠበቓ ጽሒፍለይ፣ እዚ ቤት ፍርዲ ጽሒፎምለይ ኢልኩም እንዲኹም ትጽሕፉለይ ዘለኹም። ይቕሬታ፣ ከምኡ ክገብር ኢለ ኣይፈልጥን እየ። ቅድሚ ሕጂ ከምኡ ዝገበርክዎ ኣሎ፣ እኹል ዝሓገዝኩ ኣሎ። ሕጂ ግን ነዊሕ ገይረ ጠጠው ኣቢለ ኣለኹ። ቀጻሊ ከዓ ኣብ ዝኾነ ቪድዮ እዚኣ ክብለኩም እየ። ነቲኦም ሓደሽቲ ካብ ኩሉ፣ እቲኦም እትፈልጡን እኳ ትፈልጡን ኢኹም። ዓይ ዓቕመን እዩ፣ and ማንም ሰብ ከዓ ብነጻ ከምኡ ክገብር ኣይክእልን እዩ ሕራይ። ስለዚ፣ ቬኑስ ትብልዮ ዘለኻ ኣይርድኣንን እዩ ዘሎ። ኣብቲ ክስታይ፣ ኣብቲ ኮመንት ሕደግዮ። ኦኬ፣ የቐንየለይ። ሰሰናዩ ትምንየልኩም። እቲ ኣብ ቪድዮ ኣብ ዩቲዩብ ክሰቕላ እየ። እንድሕር እቲኦም ደንጊኹም ዝመጻኹም፣ እቲ ኣቃጭል ወልዕዋ፣ መታን ቀልጢፍኩም ክትረኽብዎ፣ ቀልጢፍኩም ክትስዕቡና ኣብዚ ማለት እዩ። የቐንየለይ። ባይ።